ኣብዝተፈላለዩ ከባቢታት ወረዳ ራያ ኣላማጣ ብሰንኪ ሓይልታት ኣምሓራ ተመዛቢለን ኣብ ከተማ መኾኒ ኣዕቒበን ዝርከባ እየን። እዜና ኣዴታት ብጸላኢ ኣብ ዓርሰንን ኣብ ልዕሊ ነባሪ ከባቢአንን ዘተፈላለዩ ዓይነታት ግፍዒ ከም ዝተፈጸመ እየን ዝገልጻ። ገዛይ ተቃጺሉ ንብረተይ ተቃጽሉ ብልማእተየ ነይረ በዓል ገዛይ ንብረት ብደንበ ዘልምዕ ሽንጉርቲ ቲማቲም እዋ ሽንጉርቲ ከመይደሮ ኣፋ ብዙሕ ኣልሚናና ንነብር ግን ካፍታ እታ ንብረትና በፂሓ እናሃለወት ጣፍ ኩሉ እቲ እኽሊ በፂኡ እናሃለወስ ከይዓጨርናዮ ከይበላዕናዮ ሃዲግናዮ መፂና ካብኡ ሽለ እዛ ጓል ብዳን ጠልጠልኩ ምናይ ሓስኩ ምናይ ሓስኩ ሰብኣየ ብእግሪ ላገን ሒዚ ንመፁ ማለት እዩ ብእግሪ የመፀ ክብሪ መስገን ኣብ ዝዓርፍና ንብረትና ድገደፍናዮ ከይዓፀና ገዛና ኢና ድመፃ ወይ ሮሞ ወሲዶም እዮም ካብኡ ተልዕልና ምስ መፃና ሓረዩ ሓሙሽተ ወርሕና ኢና ውዚ ንቕመጥ ኣለና ኣብ ሕማቅ ኩነታት ኢና እኔና ትርኢና ኣለኹም ማለት እዩ ካብ ማሙቕ ናብርእን ተመዛቢለን ኣብዚ ሕዚ እዋን ኣዕቂበናሉ ዝርከባ ከተማ መኾኒ ዝወሃበን ዘሎ ሰብኣዊ ሓገት ምስቲ ዘለዎን ከቢድ ፀገም እንትነፃፀር ኣብዝእቶ ዝበሃል ከም ዘይኮነ ዝምልከቶም ኣካላት ብትኩረት ክሰርሕሉ ድማ ፃውዒተን እዩ። ኣብዚ ዝኾነ ነገር ሕዚ ጥሜት ሞይትና እዩ ዘለና ምን ምግቢ ዝበሃል የብልና ሕሩጭ ሂበና ነይሩ ኣፅኢና ኣሎ ተፈናቃይ ናይ ደቡብስ መንግስቲ ኣይፈልጦ ድዩ መደቀሲ ምጥረ ኣለካ ከምዚኣ ምንም ለውጢ የለ ካብታ ፕላን ፕሌት እንኳ ካብታ ንእሽቲ ሓሙሽተ ደብሪዮም በቃ ቆልኦት እዚኦም ትበኪ ተሓንቲ ታግኒ ምንም ነገር መንግስቲ ስ እዚ እንተረእየና እንታይ እዩ ቆልሑ ዝና ኣብዛ ሓደርና ኣብ ስሚንቶ ትሪኢለካ ነረካ የውዒ እነኩርካ ዶ ብጥሜት ኢና ንህና ሕዚ ዓርሱስ እርዳታ ዓፀዮሙና ብቀድመይ ኣብዛ ድመፃ ክንትውሉ ንእሽተይ ትረጭድና ፀንሑ እታ ሕዚ ላቆርጠምና ፅንሕና ወዲእናስ ሕዚ ከፍና ኢና መኾኒ ራያ ዞባ እዩ ኮፍ ኢሉ ድህበና ትርዳእታ ደ ፍሉጣት ተፈናቐልተ ይሂልና ና ራያ ኣላማጣ ተፈናቐልተ ይሂልናስ ኣይንወሃቢ ሕዚ በቃ ከም ደይንመውት ስኢሉ ንእሽተይ ድርቢ ኢልና ካላቶም እንጆ መፅኦም ፎቶ የልዕልና ኣለዉ እንታይ ጎዲልኩም ኢልና ኣሎ ንፎቶ ምልዓል ኢ ደኣ ምንም ጥቕሚ ድወሰድና የብልና መስርሒ ብረድስቲ የብልና ጥራሕና ኢና ድወፀና ከገዛና ምንም መስርሒ የብልና ብዘላቕነት ጸገም ዘና ኣዴታት ክፍታሕ እቲ ሕዚ ተበጺሑ ዘሎ ስምምዕነት ሰላም ብምሉእነት ተተግቢሩ ሓይልታት ኣምሓራ ካብ መረበተን ወፂኦም ናብ ንብሩ ህይወተን ምምላስ ቀዳማይ ጠለብ እዜና ኣዴታት እዩ እና ኹን እንታይ እዩ እታ ሰላምስ ሙሉእ ፍጹም ክትኾን ናብ ተግባር ክትቅየር ና ንደሊ ንገዛና ተመሊስና ናብታ መረበትና ተመሊስናስ በቃ ስራሕና ሰሪሕና ንበል ሰላም ደስ ብልና ሰላም ምኳኑ እቲ ሰላም ግን ደንጎየና ድደንጎየና ምክንያት ቆልሑስና ዳብ ዓድና ዳብ መረበትና ክንምልስ ብጣዕሚ ና ብተስፋ ፀንሕና ኣምሓራ ኢለ ቦታኡ ደንበሩ ሒዙ ትግራዋ ኢለ ደንበርና ሕዛ እዚ ድሞት ኣሕዋትና በቃ ብሉ ዳብ ሰላምና ክንምለስ የድፅበይ ኣንሕና ድልየትና ሰላም ዓድና ኣቲና ሰሪሕና ንበልዕ ከም ቀደምና ሓረስታይ እውን ይሓርስ ነገዳይ እውን ይነግድ